ፈንዎ ኣይትሓዘኒ። ሓንሳብ ኮፍ በል። ሰሚዕካ ኣለኻ? ምሳኻ ዘረባ ሰልችኒ እዩ ዘሎ። ሙሉእ ለይቲ ከይደቀስኩ ሓዲረ ሓሳባት ከሰላስል። ሕጂ ግን ይኣኽለኒ፣ ደኺመ። ሕራይ ሓንሳብ ንዓ ኮፍ በል። ዘረባ ስለ ዘለኒ። እንታይ ኢኻ ክትብል ደሊኻ? ተረጋጋእ። ወይለከይ፣ ንስኻስ ተመሊስካስ ተረጋጋእ ክትብለኒ ንዓይ? ረሲዕካዮ ክትኸውን ትኽእል ኢኻ። ኣነ ግን ንዓኻ ኣብ ህይወትካ ብዙሕ ግዜ የረጋጊኤካ። You know what? ተዛረብ። ገለ ክትብል ደሊኻ ትመስል። ተፍቅደለይ ዲኻ እሞ ድሌተይ ከም ድሌተይ ክዛረብ? እንታይ እሞ ጥዑይ ከይትዛረብ ኢኻ? ህይወተይ፣ ዕድለይ፣ ሕልመይ፣ ዓለመይ። ከምዚ ኢኻ እኮ ክትዛረብ። ሃተውተው፣ ቁም ነገር ዘይብልካ ሰብ። ሕጂ ካባኻስ ተዋራዝየ ገለ ኢልካ ኢኻ። ንኤሊም ጓለይ ሓቒፈ በጥ ኢለ ስለ ዝሓደርኩ ውሽጠይ ሰላም እዩ ዘሎ። መንፈስ ዳኒ ኸኣ በታቲንካዮ ኢኻ ሓዲርካ። ሙሉእ ለይቲ ምስ ሕልናይ ክማጎት ከይደቀስኩ እየ ሓዲረ። እሞ ኣየናይ እዮም ስዒሩ? እቲ ጽቡቕ ዝገብር ዶ ዋላስ እቲ ዝጠዓስ? ክልቲኦም ኣብ ሓያል ረጽሚ እዮም ዘለዉ። ኦኬ፣ ጽቡቕ። ንኽልቲኦም ግዜ ሃቦም። ንስኻ ኸኣ ተቐዳዲምካ ምስ ሓዲኦም ኣይትወግን። ብዛዕባ ዝሓለፍናዮ፣ ዘለናዮ፣ እዚ ኣዚኻ ርግጸኛ ዘይኮንካሉ ጽባሕን ጽቡቕ ጌርኩም ኣውግዑ በሎ። እዮብ፣ ሕሉፍ ሕሉፍ እዩ። ንዓይ ዘተሓሳስበኒ ዘሎ እዚ ሕጂ ዘለናዮ እዋን እዩ። መጻኢ ደኣ ፈጣሪ ሒዝዎ ኣሎ እንዶ። ዋዕ። ንዓይ ከኣ እባ ክትሕዘኒ ፈትን። ዳኒ፣ ሕሉፍካ ኣይትረስዕ። ሕሉፍ ጎማ መኪናኻ እዩ። ህልው ስቴርሶኻ እዩ። መጻኢኻ ከኣ እቲ ትጓዓዞ ዘለኻ መገዲ እዩ። ግርም ከኣ ፍላስፋ ኮንካለይ። ኣሰይ! ሄለንየ ቆንጆ። ኣምሮብሻል ደሞ። ጥዒምኪ? እሞ ሕጂ ደኣ እንታይ ክትጋብዝና? እንታይ ኢና ንሰቲ? እኔ አንተን ልጋብዝህ? እንታይ ጸገም ኣሎ? ቆይ ግን የማነ፣ አንተ ሰው ነህ? ሰብን ፈረቓን። ምዃኑ ሓቅኺ። ኣነስ እንታይ ኮይነ ኢለ እየ ንዓኺ ሕራይ ምባል ኣቤት። በይነይ ክኾን ከለኹ ሓደ ሓደ ግዜ ጣዕስ። እዚ ቁሪ እዚ ኸኣ ንዓኺ የዘክረኒ። ከምዚ ከማይ ክትኮኒ ተስፋ እገብር። ሕጂ ቁሪ ገሪፍኪ ገለ ብዛዕባኡ ዶ ኾን ትኾኒ ክትዛረብኒ መጺኣ? ኣይ የማነ። ተስፋ እገብር። ኣይ የማነ ጅላጅል፣ እድል እኮ አንዴ ነው በቃ። ሓቂ ጣውላ፣ ጣውላ እኮ ሓይሽ። ኣቲ ሄለን፣ እንደ ግዳ ሓንቲ ዕድል ድገምኒ። ከይተማታእኹ ሕራይ ክብለኪ። በጃኺ ኢለኪ ኩሉ ሓደ ይሕልፍቱ። ተኾርሚኻ ሞት እዩ፣ ተሳፊሕካ ሞት እዩ። ኣይ የማነ። ወንቲ ሄለን፣ ኣብዚ ሓቑፊ ኣቲና ዓለምና ንርኢ። የማነ፣ ይኸውልህ፣ የጎረቤት ፍቅር አንዳቸው ቤት ሲለቁ ነው ይባላል። ሰምተህ አታውቅም? ዶ? ምዃኑ ሓቅኺ። ፍቕሪ ሎሚ ናይ ሰሙን ኢሎሞ። ከምዚ ኣስቤዛ ቀዳም ቀዳም ትገዝኦ፣ ከምኡ ኢሎሞ። ወይ የማነ፣ እስቲ ተወኝ። እኔ አሁን ስለ ፍቅር ላወራ አልመጣሁም። ኣንቲ ሄለን፣ ኣነ ንስኺ ደኣ እሞ ካብ ፍቕሪ ወፂና ብዛዕባ ምንታይ ክንዛረብ ኢና? በቃ አንተ አሁን ከኔ ጋር ፍቅር ታየ? ደፋር ነው። ክላእ፣ ኣነ ደኣ እንታይ ደፋር ጓለይ? ፈራሕ በልኒ እምበር። ደፋር ተዝኸውን ደኣ ቀደም ዘይትርትበከ ነበርኩ። ወይ የማነ፣ ቪዛ እኮ ተቋጥሏል አሁን በቃ። ግደፍዮ፣ ኣይትርብሒ ኢለኪ። ቪዛ ወዲ ቪዛ ዝብል ዳ ቪዛ ደኣ እሞ ይሕደስ። ናይ ኾኒ። አመሰግናለሁ። አሁን ስለ ራዋ ምን አለ አዲስ ነገር እስቲ በእናትህ? ደግሞ ኤሊን በጣም ናፈቀች። ናታስ ግደፍዮ በጃኺ ኢለኪ። ከዛስ ኣብዚኣ ኣትያ ከይተባህለት ሽርብ። የማነ ግን ታዝቤሃለሁ፣ ታውቃለህ አይደል? አንተ ራስህን ለማውጣት ስትል ራህዋ አውቃ በገባችበት ጉዳይ ላይ እኔን ተጠያቂ አደረግክ። ኣንቲ ሄለን፣ እንታይ ኢላ እሞ ክንገብር? እቲ ጉዳይ ናባና ናብ ጎረቤት እዮም ኣጸጊዖሞ። ነብሰይ ከውጽእ ኢላ ከምኡ ኢለኪ ይትሓዝለይ። እኮ ራስህን ለማውጣት ስትል ነው እኔን እሳት ውስጥ የከተትከኝ። እንታይ ደኣ እሞ ክንገብር? ጸገም እንዲ ጭንቀት ገይሩና በእግዚኣብሔር። ሙሴ ሚስቴ ነች ሲል ነበረ በመጀመሪያ። እኔ ነግሬያታለሁ ከዚህ ሰውዬ ጋር ተጠንቀቂ ብዬ። ሓንቲ ኩልና ነጊርናያ እንዲና። ግደፊ ገዛኺ ኮፍ በሊ፣ ምስዚ ሰብ እዚ ትቕረቢ ኢልናያ። ሰብ መኺርካዮ እንተ ደኣ ዘይሰሚዕካ እንታይ ትገብሮ ትኽእል? ትዝገባ ግደፍያ። ነታ ቆልዓን ነቶም ስድራን ግን ኣለኪማቶም በጃኺ ኢለኪ። ኤሊ ምን ጥላ ግን እንዴት አስቻላት? ጨካኝ ነች። ኣይ፣ እንታይ መሲልኪ ሄለን? ጨኪና ድያ፣ ጸገም ድያ ረኺባ ንፈልጦ ነገር ስለ ዘይብልናሲ፣ ዋላ ሓንቲ ክንብል ኣይንኽእልን ኢና። እኔ ግን የኤሊም ነገር ምንም አያስችለኝም። ስለዚህ ለምን ኤሊም ከኔ ጋር አትሆንም? እዋ፣ እሞ እንታይ ግበር ትብሊ ኣለኻ? ኺድ ኣቦ ኣለኪ፣ ነቦ ሕተትዮ። አረ እኔ እሱን አልቀርበውም። በስመ አብ፣ በጣም ነው የሚያስፈራው። ዋ፣ ከፍርሐካ ጥራሕ ኢልኪ ድሁል ተዳሂሉ እኮ እዩ ዝድህለካ። ወረግ ንዓይ ስስመይ ኣብዛ ርእሰይ ኮፍ ኢሉ። ዳኒ፣ ትዝክሮ ዶ እቲ ብሓባር ባሕሪ ክንሰግር ከለና ዝተመሓሓልናዮ? ኣታ እንታይ ክዝክረሉ? ነቲ ግናይ ግዜ ክዝክሮ ኣይደልን እየ። ንዑ ደኣ እንታይ ክዝክረሉ ግናይ ግዜ? ግደፈና፣ ናብኡ ይትምለሰና። እቲ ግዜ እቲ ክንደይ ግዜ ኣብ ሕልሚ ለይትና መጺኡ ዘየባህረረና። ንስኻ ክዝክሮ እንተዘይደሊኻ ኣነ ሓንቲ ቃል ሂበ ከዘክረካ። ኣነ ኸኣ ንዕኡ ክዝክሮ ኣይደልን እየ እብለካ ኣለኹ። ዳኒ፣ ሕሉፍካ ኣይትጸይኑ። ሕሉፉ ዝጽየን ሰብ ንሎሚ ከስተማቕሮ ይክእል እዩ። እዮብ፣ ኣነ ኣምላኽ ይመስገን ዝጽየኖ ሕሉፍ የብለይን። ጽቡቕ፣ እሞ ኣዛርበኒ። ተዛረብ። እቲ ደፋር፣ ተዋዛይ፣ ኣብ ሽግርን ኣብ ኣፍ ሞትን ክምህ ዘይብል እዮብ ትዝክሮ ዶኒ? ብፍላይ ኣብ ሱዳን፣ ኣብ ማእከላይ ባሕርን ኣብ ሊብያን። እስኪ እቲ ናይ ሽዑ እዮብ ብዓይኒ ሕልናኻ እስኪ ክዝክሮ ፈትን። እንታይ ክዓብስ እሞ ነበረ ያ ነበረ። ይዓብስን ፈረቓን ከኣ እብለካ ኣለኹ ኣነ። ናብራና ሕሉፍ ህይወት ሪምና ረሲዕና። ህዳኒ፣ ካብኡ ክንሃድም ደይኮናን ምስ ዘይንፈልጦ ባህልታትን ልምድታትን ባዕዳውያን ተራጺምና ሕውዝውዝ ኢልና ክነዕነን ንውዕል ዘለና። ፍቕርን ምክብባርን ዝመልኦ ወግዒ ናይ ሪምና ረሲዕና ደይኮናን ኣብዚ ኣብ ስደት ኣብ ዘይንፈልጦ ዓዲ ጓና ሰፊርና ክንናቆር ንውዕል ዘለና። ገዲፍናዮም ዝመጻና ኣዝዮም ብሉጻት ክብርታትና ስለ ዝረሳዕና እንዲና ኣብ ማሕበራዊ ሜድያታት ኣይ ንነብስና ኣይ ንሕብረተሰብና ኮይንና ተሪፍና ዘለና። እዚ ትብሎ ዘለኻ ንዓይ ኣይምልከተንን ይብለካ ኣለኹ። ስርሐይ ዝሰርሕ፣ ህይወተይን ህይወት ስድርኡን ዝኣሊ ዳኒ እዩ ምሳኻ ዘሎ። ሕሉፍ ንዓይ ታሪኽ እዩ። ህሉው ድማ ኣብ ኢደይ ዘሎ ወርቂ እዩ። እንታይ ክትብል ከም ዝደለኻ ግን እስከ ኣብርሃለይ። ዝረሳዕካዮ ሕሉፍ ማሕላ ክልቴና ኣሎ ዳኒ። እንታይ እዩ? ኣዘክረኒ እስከ። ጽቡቕ። ኣብ ማእከል ባሕሪ ማዕበል በርቲዑ፣ ህይወትና ኣብ ኣፍ ሞት ምስ በጽሐት፣ ሽዑ ክልቴና ዝተመሓሓልናዮ ማሕላ ትዝክሮ ዶ? ኣበይ እሞ ክዝክሮ እየ? ግዜ እንድዩ ነዊሕ እታ እዮብ። ባዕለይ ከዘክረካ እየ። ጽቡቕ ሕራይ። ብህይወት ጥራይ ንውጻእ እምበር፣ ኣብ ሕማቕ ይኹን ኣብ ጽቡቕ፣ ክልቴና ከይንጠላለም ተባሂልና ዝተመሓሓልናዮ ረሲዕካዮ? ክላእ፣ እዮብ ከኣ። ክንደይ ግዜ ዘይተመሓሓልና፣ ክንደይ ግዜ መብጻዕታት ደይኣተና። እግርና መሬት ጥልያን ምስ ረገጸ ግን ማሕላና ረሲዕናዮ። እንታይ እሞ እዚ ደኣ እሞኒ ኣባይ ጥራይ ድዩ ዘሎ? ባዕ። ኣይ የማነ ምስኪን፣ የራስህ ጽዋ ሳያንስህ። ኣንቲ የለን። ክደብዮ ለግዳ ሕጂ ሕራይ ይበልና በጃኺ ለክ ጸኽርን ትውጽና። ወይ ጉድ! እኔ እኮ ሄለን ነኝ፣ ባጣ ቆየኝ አይደለሁም። ይኸውልህ፣ ችግር ካለ ብርድ ልብስ ልገዛልህ እችላለሁ። ሄለን ከኣ፣ ኣንቲ ኣብ ትሕቲ ኮቦርታ ኢና ደሊና እምበር ኮቦርታ ደኣ ምሳና እንድዩ ዘሎ። እሱስ የለም። በቃ። ቀደም እውን ስቕ ኢለ እምበር ብኽብረት ተለሚነ ግዶ ሕጂ ምለመንኩ ኮይነ። ግን ደሓን ግደፍዮ። ናብራ ናብራ ቀደም ግደፍዮ። ሕጂ ግን ካልእ ኣለኪ ድዩ ዋላ ክኸይድ? አረ የማነ ምን ሆነህ ነው? እስቲ ቆይ ቁጭ በል ተረጋጋ። እንታይ እየ ክረጋጋእ? ሓቂ ድዩ? ግዜ ይድህለና። ምስ ዘይመዘናኻ ህይወት ህይወት ኣይኮነን። ከም በዓል ኣነ ብርሂንና ኣይፎርማና። ዓድና ደኣ ምልሰና እምበር ከምዚ ኢልካስ ናብራ ኣይኮነን ሄለን። እኔ የሚገርመኝ ከሀገራችሁ ትሰደዳላችሁ፣ ደግሞ ሀገሬ ሀገሬ ትላላችሁ። ንዓና እውን ይገርመና ሄለን። ገመድ መዳሕንትና ካብ ማህፀን ኣዴና እምበር ካብ ከርሲ ሪምና ኣይተበትከን። ገለ ምስጢርስ ኣሎ። መንፈስ ሪም ሓያል እዩ ሄለን። ከምዚ ቆልዓ ጡብ ኣዲኡ ከይጸገበ ዝኹለፍ ከምኡ ኢና ተኾሊፍና። መቸም ኣይንራገምን። ተማሂርና ዝሓዝና ሒዝና ዓድና ክንምለስ ተስፋ ነቋምት ኣለና። አይ የማነ፣ አሁን አንተስ ምን ይዘህ ነው የምትመለሰው? እቶም መንእሰያት እምበር ኣነስ ሓቅኺ። ግን ከኣ ብህይወት ክምለሰሎም ዝደልዩ ሓላላት ስድራ ኣለዉኒ። ብዓቢኡ ከኣ ንእስነተይ ዘለኹላ መርሓባ ትብል ሃገር ኣላትኒ። የማነ፣ እንደ ምኞቴ ያርግልህ። ይቅርታ፣ እኔ እኮ ከሀገር ተሰድጄ አላውቅምና የቤተሰብ የአብሮ አደግ ፍቅር እኔ አይገባኝም። ሓቅኺ ከይወጻእካ ኣይርድአካን እዩ። ዓድኻ ይጥዑም በጃኺ ኢለኪ። ይትረፍኪ በጃኺ ኢለኪ ብዘይምልከተኪ ከኣ ስቕ ኢለ ኮለል ከብለኪ ጸኒሐ፣ ሃለው ከብለኪ ጸኒሐ። ኧረ አልጠላሁትም። ስለ ሀገር ፍቅር እኮ ነው እያወራን ያለ ነው። እኛ እዚሁ ሀገራችን ላይ ቁጭ ብለን ሀገራችንን በጣም እንረግማለን። ሰላም የድልየና ኣሎ ሄለን። ኣብ ሰላም ኢኻ ኩሉ ህይወት ተስተማቕሮ። እውነት ነው፣ በጣም ያስፈልገናል። ፈጣሪ ምሕረቱን ይላክልን። የማነ እባክህ ወደ ኤሊም ውሰደኝ። ኤሊም እኮ በጣም ነው የናፈቀች። ኦ ሄለን፣ ንስኺ ተለለኺ ድዮም ኣብቲ ሆቴል ኣለኹ። ንኤሊ ማንን ልዕሌኺ ናፊቐያ ኣለኹ። እዋ፣ ኣይ ብኢደይ ብእግረይ እንታይ ዝገበርኩ ሰብ እየ፣ ዘለፋን ጸረፋን በዚሑኒ ንዓይ። ኪዲ ተለለኺ ንስኺ። እነሱ የፈለጉትን ይበሉ። እኔ ሄጄ አያታለሁ። ደግሞ ራህዋም አደራ ብላኛለች። ዶ? እምበኣር ራህዋ ኸኣ ሓደራ ኢላትኪ እያ። እምበኣር ኣብ ዘለቶ እውን ትፈልጢ ኢኺ። ውይ የማነ። ኣቤት። እሺ ልተወው? ኣይበልኩኽን። ከምኡ ማለተይ ኣይኮንኩን። ክትከዲ ትኽእሊ ኢኺ። በቃ የፈለጉትን ይበሉ፣ እኔ ኤሊም ጋር እሄዳለሁ። በቃ ኪድዮ። ኣነ እንታይ ገደሰኒ? ሕማም። ኣየወ ሽዑ ዝነበረ ሕውነት፣ ሽዑ ዝነበረ ሰብኣውነት። ኣየወ በዓል እምቤርቶ ወዲ ባሮንቱ፣ ዑመር ወዲ ቁርደት፣ ዓብደላ ወዲ ኸረን፣ ገሬ ወዲ ጨዓሎ። ኣታ ኩሎም ዘኪርካዮም። ኣኽ፣ ሃብቶም ወዲ መንደፈራ፣ ዮናስ ደቀምሓረ፣ ኣብርሃም ሰንዓፈ፣ ዮርዳ ጓል ድባርዋ፣ ሓደ ኸኣ ነይሩ መዕገርገሪ። መን እዩ ሽሙ እታ ረሲዐዮ። ንኹላትኩም ሓምቢሰ ከውጽኣኩም እየ ዝበለና። ወዲ ናቕፋ ድዩ? ኖህ ወዲ ባጽዕ። ኖህ፣ ኖህ ወዲ ባጽዕ እወ። ኣየወ ዝነበረ ህይወት። እንታይ እሞ ተረሳሲዕና? ኣንታ እዮብ ዓርከይ፣ ኣበይ ይህልዉ ኾኑ እዞም ኩሎም? ዳኒ፣ ኣበይ ይህልዉ ዘይኮነ ከመይ ኣለዉ እዩ እቲ ሕቶ። ሽዑ ነይሩ መንፈስ ኤርትራውነት። ክላእ፣ ኣብ ኣውራጅኦም ተሸኪዖም ይህልዉ ኾኑ። ኣውራጃውነት ዝበሃል በዓቲ እንድዮም ኣዳልዮምልና ጸኒሖም። ካብቲ ቅጭ ዘምጸለይ ነገር ዶ ክነግረካ ዳኒ? ሃገር ኣፍሪስካስ ያኢ በውራጃ ሃገር ክትሰርሕ ከንቱ ድኻም። ጸዓዱ ናይ ኢድኩም ኣይትስኣኑ። ኣብ ሃገርካ ኲናት ፈጢሮም ከም ትወጽእ ገብሩኻ። ዳሕራይ ተገልቢጦም ሽቓቕ መታን ከተጽርየሎም ብጽልኣት ሃገርካን መንነትካን ጋሕ የብሉኻ። ኣይ ናትና ክንፈቱ፣ ኣይ ናቶም ክንፈቱ ላንጋ ላንጋ የንብሩና። ዋይ ኣነ ሕስብ ምብሎ ዳኒ፣ ጸርፊ ባይቶ ዓዲ ካብ ዘቕጽዕ ሕብረተሰብ ወጺናስ ሕጂ ብዓለም ምሉእ ብምጽርራፍ ቀዳሞት ክንከውን። ኣነ ክንደየናይ ከይምለስ፣ ንስኻ ግን ኣታ ወዲ፣ ህውተታ ገዲፍካ ናይ ነብስኻ ግበር። ግደፈና እስከ በጃኻ። ኣነን ኤሊምን ግዳይ ናይዚ ክፉእ ስደት ኢና። ብዙሓት ከማን ከምዚ ከማን ኣለዉ። ኣንታ ወዲ ግደፈና እንዶ። ገፊሕ ሓሳባት ኣልዒልካ ንዝን እዝን ኣይትበል። ሕጂ ኸኣ ኣብታ ምምራር ተመሊስካ። ዋይ እዮብ። ዘማርሮ የብለይን። ማሕላኻ ከዘክረካ ኢለ እየ። ኣነ ዝኣልየኒ እንተዘይረኺበ ዘረባ ከም ዝፈቱ ንስኻ ጽቡቕ ጌርካ ትፈልጥ ኢኻ። ብዝኾነ ማሕላኻ ኣይትረስዕ። ማሕላኻ እንተረሲዕካ ግን ሞት ትረስዕ ኢኻ። እዮብ ግደፍ እባ ቁስለይ ኣይትጉድኣኒ። ምሽ ኣነ ምሳኻ እጓዓዝ ኣለኹ። ኣብዚ መምጽኤይ እንታይ ድዩ? እንድዒ ንነብስኻ ሕተታ። ዳኒ፣ ሰብኣይ ዝጀመሮ ጉዕዞ ከቋርጾ የብሉን። ሰብኣይ ዝጀመሮ ጉዕዞ እንተቋሪጹ ሰብኣይ ኣይኮነን። እሞ ሕጂ ንስኻ ሰብኣይ ኣይኮንካን ዲኻ ትብለኒ ዘለኻ? እንድዒ፣ ንስኻ ግን ትብል ኣለኻ። ዳኒ፣ ዘይሓልፍ ሽግር የለን። ኣብ ግዜ ሽግርካ ሰብ ክህልወካ ጽቡቕ እዩ። ንስኻ ሓደ ጥዑይ ሰብ ኔርካኒ። ደኺመ ካብ በልካኒ ግን ኪድ ኣዕርፍ። ሽግረይ እንተ ክቐትለኒ እንተ ክምሕረኒ ባዕለይ ክብድሆ እየ። ንስኻ ኪድ፣ ትኾነካ ጓል ተረኸብካ ኮለል በሎ እዚ ከተማ። በቲ ሓደ ወገን ከኣ ሓቅኻ ኢኻ። እሱር ሕልና ሽግር እዮብ ኴንካ። ኣነ ኸኣ ምስ ኤሊም ጓለይ ሽግረይ እናቋሰኹ ወግዒ ልበይ ከወግዕ እየ። ክላእ። ኪድ ኣይትተዓነድ። ቃላትካ ከም ማሕለኻ ኮይኑ ኣሲርኒ እዮብ። ኣበይ ክኸይድ? ኣነ ግን ሰብ እየ። ጽቡቕ። እሞ ኣነ ዘይከደልካ። እዮብ፣ ኮፍ መበል፣ ዝቖጸርክዎ ሰብ ኣሎ። ድሓር ብሓንሳእ ክንምሳሕ ኢና። ከምድላይካ በልና። ኤሊመይ። ኣቤት። ኣቤት ባባ እባ በለኒ። ኣቤት ባባ። ኣጆኺ። ንኹሉ ፈጣሪ ኣለዎ፣ ሕራይ? ባባ። ኣቤት ኤሊም ጓለይ። ማማ ኣጆኺ እዛ ጓለይ ኣምላኽ ኣሎ ትብለኒ ነይራ። ንስኻ ኸኣ ኣጆኺ እዛ ጓለይ ኣምላኽ ኣሎ ትብለኒ ኣለኻ። ኣምላኽ ኣበይ ድዩ ዘሎ ባባ? ኣነ ንኣምላኽ እንታይ ገይረ እየ? ሓንሳእ ምሳኻ፣ ሓንሳእ ምስ ማማ ኮይኑ ዘንብዓኒ። ኤሪም ጓለይ፣ ኣብ ህይወት ኣምላኽ ዘይኮነስ ሰይጣን እዩ ዝፍትነና። ኩሉ ግዜ ኸኣ ኣምላኽ የድሕነና። ምሸት ምሸት እኮ ባባ ምስ ማማ ኩሉ ግዜ ኢና ንጽሊ ነይርና። ብክርስቶስና ኣፍልጠና፣ ምስ ባባ ኣራኽበና እንዳበልና ንጽሊ ነይርና። እንታይ እሞ ኮይኑ ኣምላኽ ዘይሰምዓና? ሰሚዕና እንድዩ። ምሽ ነለኹ ኣነ መጺአ፣ ምሽ ተራኺብና ኣለና። ባባ፣ ኣነ ንኣምላኽ ጸሊኤ እየ። ንዓኻ ኣምጺኡ ምሽ ንማማ ኣፍትፍይዋ። ነውሪ፣ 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 ነውሪ። ኤሪም ጓለይ፣ ንኣምላኽ ከምኡ ይበሃልን እዩ። ዋ፣ ንኣምላኽ? እንታይ ደኣ እሞ ኩሉ ሽግርና እንዳነገርና መሊሱ ሽግር ዘምጻልና? ኣነ እኮ ንኣምላኽ ፈትዎ እየ። እሱ ግን ኣይፈትወንን እዩ። ኣይኮነን። ኤሊም፣ ኣምላኽ ንህፃናት ክፈትዎም መዓት እዩ። ምናልባት ንዓይ ዘይፈትወኒ ከይከውን። ኣምላኽ ዘይፈትዎ ስራሕ ሰሪሕካ ትፈልጥ ዲኻ ባባ? ወሪድኒ። እንታይ ደኣ እሞ? እንድዒ እቲ ኤሊመይ፣ እንታይ እሞ ክብል? ራይሞንዶ እዩ ባባ። ክላ ግደፍዮ በጃኺ። ብኡ ገይሩ ህልም ይበል። ዋ፣ ባባ፣ ንኩሎም ዲኻ ተትፎም ደሊኻ? ኣይ፣ ክንደይ ትርር እዩ ዘረባኣ። ኤሊም፣ በጃኺ ተረድእኒ። ኣነ ሰበይ ክጥርንፍ ክሓቁፍ እምበር፣ ሰበይ ከጥፍእ ኢለ ኣይመጻኹን። እንታይ ደኣ እሞ? ንስኻ ምስ መጻኻ ማማይ ጠፊኣ። ሕጂ ኸኣ ራይሞንድ ጥፋእ ትብለኒ? ኪድ ጸሊኤካ። ኤሊም፣ ኣይበዝሐን ዶ? ኣነ ከላድደኪ እየ። 10 ግዜ ጸሊኤካ ዶ ገለመለ እንዳበልኪ ልበይ ኣይተድምዮ፣ ሕራይ? ኡስ፣ ኣፍኪ ሕዝዮ። ካብ ጭቃ ናብ ታኼላ ኮይኑ ናተይ ህይወት። ኤሊመይ ራዊተይ እናበልኩ ዝተሳቐኽዎ ኣነ ጥራይ እኮ እየ ዝፈልጦ። ኤሊም ጓለይ፣ ፕሊስ ተረድእኒ። እምቢ፣ እምቢ፣ ጓለይ ትበለኒ። ኤሊም፣ ኣነ ክሓቑፈኪ ክረርወኪ እምበር ክጸፍዓኪ ኣይመጻኹን። ኣይደልን እየ እውን። ንስኺ ግን ትደፋፍእኒ ኣለኺ እቲ ቆልዓ። ምዃን ናይ መን ደኣ ክትወስዲ? ናይታ ምሳይ ዘየላ ከላ ምሳኻ ኣለኹ እንዳበለት ተታልለን ነበረት ስዲ ድያ ክትወስዲ እምበር ናይ መን ክትወስዲ ደኣ? ዋ፣ ባባ፣ ማማይ ስዲ ኣይኮነትን። ኣይትረፋ። እንታይ ደኣ ኣዴኺ? ጥዒቲ። ኣረ ክንደይ ኢኺ ግን ነዴኺ ትፈትውያ? ናይ ልበይ። ጽቡቕ። ማዕረ ክንደይ ከ ጥዒቲ ምዃና ትምሕልላ? ናይ ልበይ። ካብዛ ዘለኽያ ተንከስ ኢልኪ ከይትንቀሳቐሲ ሕራይ? ኣብዚኣ ጸንሕኒ። ሳይሞን፣ ንዓና። ሳይሞን፣ ሳይሞን፣ ሳይሞን። ኣታ ከመይ ኣለኻ? ሰላም ድዩ? ከመይ ከ ሳይሞን? ከመይ፣ ከመይ? ኮፍ እስከ በል። ጽቡቕ ኣለና። ብርሒ ገዲፍካ ጽቡቕ ኣለና። ኣየ ዳኒ ሽኮር፣ ልብን ጅባን ከኣ ይብራሕ እምበሪ፣ ጸጉሪ በሪሕ በሪሕ እንታይ ዋጋ ኣለዎ? ክርእየካ ከለኹ ግን ኩለንትናኻ ጽቡቕ ዘለኻ ኢኻ ትመስል። ዋይ ተመስገን፣ እንኳዕ ረኸብኩኻ። ሰብ ደልየስ ሕማቕ እየ ቀንየ ይብለካ። ወዲ ሓድጉ ቴሌፎንካ ምስ ሰደደለይ ብጣዕሚ እየ ተሓጒሰ። ወዲ ሓድጉ ሓቅኻ መጺኡ ነይሩ። መጺኡ ከሎ ተራኺብና ብጣዕሚ ጽቡቕ ግዜ ኢና ሓሊፍና። ዋይ ተመስገን፣ ንስኻ ከለኻ ብጭንቀት ተዋሒጠ መይተ። ኣንታ ዳኒ፣ ኣዲስ ኣበባ ደኣ መሊኡ ሰብ እንድዩ ዘሎ። ኦይ፣ ሰብ ናይ ዝመልእ ዶ ኮይኑ? ናትካ ትብሎ ሰብ ትደሊ። ንሱስ ሓቅኻ። እዋይ ዳኒ ዓቢ ሰብ፣ ከመይ ከለኻ? ደሓን ኢና፣ እግዚኣብሔር ይመስገን። ኣየ ዳኒ፣ ዘይሞተስ ይራኸብ ደኣ። ድሕሪ ነዊሕ ዓመታት ተራኺብና። ከመይ ከለኻ? ያ፣ ይገርመካ እዩ። ዳኒ ሓወይ፣ ንስኻ ሓደ ካብቶም ኣብ ህይወተይ ፈጺመ ዘይርስዖም ሰብ ኢኻ። ተስፋ ገብር እቲ ናይ ቀደም ጠባይካን ባህርኻን ከምኡ ኢሉ ክህሉ። ኣሎ ንብል ሳይሞን ዓርከይ። ደሓር ከኣ ደገ ኬድካ እንታይ ፍሉይ ነገር ኣሎ ኢልካ እዩ። ጽቡቕ የብሉን ኣይብለካን እየ ዘለኹ። ብፍላይ ትምህርቲ እንድሕር ደኣ ወሲድካሉ ስታቤና ኢኻ ትነብር። እንድሕር ትምህርቲ ደይወሰድካሉ ግን ጫማኻ፣ ክዳንካ፣ ቆርበትካ ኩሉ ይቕየር እዩ። እታ ርእሲ ግን ባዶ ኮይና እያ ትተርፍ። እምበኣር ኣብዚ ኢኻ ዘለኻ ሳይሞን። ኣለና ዳኒ፣ ሽግር ምውዳእ ኣቢና። ስደት ኣብ ምውድኡ ከኣ ወጺና መስለኒ። እሞ ስራሕ ገለ ይርከብ ድዩ? ደሓን እዩ፣ ተመስገን። ዓቕሚ ነብስና ንሰርሕ፣ ሰሪሕና ንኣቱ፣ ካብ ሰብ ኣይንጽበን። ንፉዕ። ጸላኢና ካብ ሰብ ይጽበ። ብኡ ስለ ዝሓለፍና ካብ ሰብ ምጽባይ ከም ከልቢ እዩ ዝገብረካ። ነብስኻ ምኽኣል ዝመስልዎ የለን ሳይሞን። ክኸውንሲ ከምኡ እዩ ጽቡቕ። ስማዕ እንደባ፣ እንታይ ደኣኸ ቤተሰብ ክትርኢ፣ ክትምርዖ ወይስ ክትዛወር መጺኻ? ግዜ ጥራይ ሃበኒ እምበር ኩሉ ከዕልለካ እየ። እዛ መዓልቲ ንዓኻ እየ ሓዚአያ። ናትካ እያ። እነሀ ሜዳ፣ እነሀ ፈረስ። ግርም፣ ነስተንፍስ ከማን። ደሓን ኣይኮንካን ዲኻ? ኣቱም ሰባት፣ እንታይ ኢና ገይርናኩም ዘይትገድፉና ንስኹም? ንስኻ ሕጂ ከ እንታይ ኢኻ ደሊኻ? ባባ የማነ። ተነፋሕ። የማነ እወ። የማነ ጸጋይ። ካን መሰታኹም ጌርኩምና። እታ ሓንቲ የማነ፣ እታ ሓደ የማነ። ኣበይ ክጠፍኣልኩም? እ? የማነ ጸጋይ መጻወቲ ቆልዑት ጌርኩም? ዋ። ኣህ። ዋይ የማነ ጸጋይ ክልተ ግዜ ተራኢኻ። ኣታ ሰብኣይ? ሰብኣይ ወታ፣ ሰብኣይን ፈረቓን። እንታይ መዓት እዩ ወደይ ድማ? እንታይ ስለ ዝበልኩኻ ኢኻ ክንዲ ዝገፍገፍ ትብል ዘለኻ? ኣንታ እንታይ ከይትብል ዝብሎ ደኣ ፈልጦ እንዴ? እቲ ትብሎስ ጽቡቕ ገይረ ፈልጦ እየ። ብዛዕባ ሽግርካ ክዛረበኒ መጺኻ እምበር እንታይ ከይትብል ካልእ? እዚ ሽግር እዚ ድማ ኣብዚ ጉዳይ እዚ ኣነ የለኹሉን እብለካ ኣለኹ። ሰብኣይ ዶ ትብል ኣለኻ? ኣንታ ሰብኣይን ፈረቓን እኮ ኢለካ። እንታይ ዶ መላእለ ኢለካ? ተጋጊኻ። ከመይ? ከምቲ ንስኻ ካብ ሰብ ትደሊ፣ ሰብ እውን ካባኻ ክደሊ ከሎ ዓቕምኻ ምሃብ ጸጋ ይብለካ ኣለኹ። ዝወሃብ የብለይን ከኣ እብለካ ኣለኹ። እንታይ ዝወሃብ ዘይብልካ? ገንዘብ። በቃ፣ ገንዘብ ጥራይ ኢኻ ንሰብ ትህብ? እሞ ካልእ ደኣ እንታይ ዝወሃበኒ? ተሓገዝናኩም ወዮ። እሞ ደሓን ዝኽእሎ ከኣ ሕተተኒ። ዝኽእሎ እንተኾይኑ ከኣ ዓቕመይ ክፍትን። ጽቡቕ ኣየኽእለንን እዩ ከኣ እኮ እቲ ከብደይሲ ኣየኽእለንን እዩ። ታራይ ምን ወደይ። ሕራይ ጽቡቕ። ኣቦነትካ የድልየና ኣሎ ባባ የማነ። ያ፣ ኣንታ እንታይ ገይረካ እያ ታራይ ምን ወደይ? ልዕሊ ዓቕመይ ተሰክመኒ። ኣቦነተይ ደኣ እሞ ንደቀይ ዘይኮነ ንዓኹም እንታይ ክገብረልኩም? ደሓን ደሓን፣ ኩሉ ግደፎ እሞ ናይ ስደት ኣቦ ኩነና ንብለካ ኣለና፣ በጃኻ። ኣቦነት፣ ኣቦነት ኣብ ዓዲ ምስ መሳቱ እምበር ኣብዚ እንታይ ዋጋ ኣለዎ? ኣባ የማነ፣ ኩሉ ገዲፍካ ሕጂ እውን ኣቦ ኩነና ይብለካ ኣለኹ። ደሓን ካብ በልካ እንዳ ኣቦ ኮነካ። ንዓኹም ዘይኮነ ንመን ክኸውን? ጽቡቕ። እንታይ ይመስለካ? ንገዛ ደዊለ ነይረ። ባባ ንእሸይ ተጸሊእዎ ከም ዘሎ ማማ ነጊራትኒ። ስለዚ ክንደየናይ ከይትመጽእ ንሳ። ኣብዚ ኸኣ ሰብ የድልየና ኣሎ። እሞ ታራይሞን፣ እንታይ ኣነ ክሕግዘኩም? እሞ እንታይ እስከ ንገረኒ እስከ። ነዚ ኣጋጢምና ዘሎ ጸገም ኣብ ምፍታሕ ትሕግዘና። እዚ እሞ መትሓዚ ዘይብሉ ጸገም እዚ። ግደፉና በጃኹም ኢለኩም። ደብዘበን ፈኒና እንድዩ ዘሎ። ሙሴ ንወረ ስንቁ ደዊሉሉ ነይሩ። ግርም። ወረ ስንቁ ክረኽቦ፣ ሸዊት እውን ክትከታተሎም ልኢኸዮም ነይረ። ሕራይ ግርም። እንታይ ከም ዘጋጠሞም ግን ስውር ኢሎም። ሞባይሎም ኣይሰርሕ፣ ደሃዮም የለን። በቃ። ኣይ ራይሞ፣ ከመይ ከም ዝገልጸካ መግለጺ ቃላት እንደ ፈጺመ ክረኽበልካ ዘይክእል፣ ብጣዕሚ እኳ ኢኻ ትገርመኒ። ራይሞን፣ ኣታ፣ እስኻ ብኣካል ከለኻ ራዋ ተጨውያ። ደልኩምና ሓቀይ? መሊስኩም ከኣ እቶም ክልተ ስዒቦም ትብል ኣለኻ። ሕጂ ኸ፣ ኣነ ዘትሪፍካ ንዓይ ምስኦም ክትሕውሰኒ ህርድግ ትብል ዘለኻ? ዕጭ ኣንታ፣ ዕጭ ኣይከይድን ይሕግዘክን፣ ዕጭ ሓንፈፍኩ እታ በትኪ፣ ዕጭ። ኣታ ሰብኣይ፣ ናብ ዝኾነ ኺድ እኮ ይበልኩ። ከም ሰብ ግን እዚ ጉዳይ ገፍሕ ስለ ዘሎ፣ ከማኻን ከምዚ ከማኻን ዓበይቲ ለባማት የድልዩና ኣለዉ። ኮፍ ኢልና ንላዘበሉ እየ ዝብለካ ዘለኹ። ኣይ ራይሞ። ሄይ፣ ተለቢምለይ ድዩ ሕጂ ንላዘብ ትብል ዘለኻ ነገራት ምስ ገፍሐ? ነገራት ትጋፍሕ ወዲ ሓራም። ብዝኾነ ኣቦ ኹነኒ ካብ በልካኒ ኣቦ ክኾነካ እየ። ከይደ ምሳኻ። ግን ንሓውኻ ጠንቅቆ። እንዳደፈረ እኮ ብድፍረት ወዲና። ደሓን ጸገም የብሉን ናቱስ። ንኸይድ ጥራሕ። ንኸይድ ጥራሕ። ንስኺ ደኣ እንታይ ክትገብሪ ተመሊስኪ? ጋሕተንተን እንዳበልኩ እንዶ ኣይከድክን። እኔ የኤሊምዬ ነገር ስለማያስችለኝ እሷን ለማየት ነው የመጣሁት። ኤሊምዬን። ትግርኛ ትኽእሊ ወይ ኢንግሊሽ? አልችልም። ኣነ ዶ? ዋ፣ ከመይ ጌርኪ ደኣ እዚ ኣነ ዝዛረቦ ዘለኹ ትሰምዕዮ ኣለኺ ወይ ትምልስለይ ኣለኺ? መስማት እችላለሁ ትግርኛ፣ መናገር አልችልም እኔ። እሞ ሕጅስ ብሓቂ ሓልዮት ናይ ኤሊሚ ምጺእኒ ዲኺ ትብሊ ዘለኺ? አዎ። እስኪ መሓሊ። ይኸው ማርያምን። ደፍዮ ማሕላኺ የድልየንን እዩ። ኣሸንኳይ ንስኺ ኣብ መንጎ ህይወትን ሞትን ኮይኖም ዝመሓሉልና ከማን ይቕየሩና ኣለዉ። ግዳ እተዊ ኺዲ። ዝእብዳን ንብዓታ ዝደርዘላን ትደሊ ኣላ። ኪዲ ረኸብያ ንኤሊ። ራህዋም እኮ አደራ ብላኝ ነበረ። ኣቲ ጓል፣ I don't wanna hear ራህዋ። Stop talking about ራህዋ፣ ራህዋ። ኪዲ እተዊ። ኤሊምዬ፣ ምነው? ምን ሆንሽብኝ የኔ ቆንጆ? ወይ ጉድ፣ እፊያ ማማ የለም። ትመጣለች፣ አይዞሽ። አይዞሽ፣ እሺ የኔ ፍቅር። አይዞሽ፣ አታልቅሺ፣ አታልቅሺ። ማማ የለም፣ ንባባ ጸሊኤዮ። ለምን? ምን አረገሽ? ማማ ምጻኢ ትብል እኮ ትጥፋእ ኢሉኒ። ራይሞን ከኣ ከምጽኣ ከይዱ ብኡ ገይሩ ጠፊኡ። አይዞሽ፣ አይዞሽ፣ በቃ እሺ። አይዞሽ፣ አታልቅሺ። ወይ ማማ እንደ ናፊቐያ። ትመጣለች፣ አይዞሽ። ማማ ደንጉያ እንድያ። ማማ እስካዕ ትመጽእ እባ ምሳኺ ውሰድኒ። ደስ ይለኛል የኔ ቆንጆ። እኔም እኮ ይሄን እያሰብኩ ነው የመጣሁት። እንሄዳለን አብረን፣ እሺ? አባትሽ እሺ ካለ በቃ አሁን እንሄዳለን አብረን፣ እሺ? ዳኒ ሓወይ፣ ብጣዕሚ ዘሕዝን ዛንታን ኣጋጣምን ኢኻ ክትነግረኒ ጸኒሕካ። ከምዚ ዓይነት ሽግር ብዙሕ ከም ዘጋጥም ሰሚዐ። ይገርመካ፣ ኩሉ ነገር ገሪሙና እንድዩ። ዳኒ ሓወይ፣ እቲ ናይ ቀደም ልቦናኻስ ሕጂ ከምኡ እዩ ኣሎ። ኩሉ ሓልዮትካን ሰብኣውነትካን ግን ኣድኒቐዮ። እንታይ ደኣ እሞ ክገብር? ወሪድኒ እንድዩ። መሊሰ ኣድኒቐካ። ንፉዕ። እዚ መንፈስ እዚ ኣብ ነፍሲ ወከፍ ኤርትራዊ ክሰርጽ ዝግብኦ ሰናይ ተግባር እዩ። ሕጂ ኣሰልቺኒ ምባልካ ግን ቁሩብ ቂር ኢሉኒ። እንታይ እሞ ክገብር ኢልካኒ ኢኻ? ከምዚ ዘዕለልኩኻ እዩ፣ ኣሰልቻዊ እዩ። ኖ፣ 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 ኖ። ሕጂ እምበር መሊስካ ዝያዳ ኣብ ጎኑ ክትከውን ይግብኣካ። ጉዳያት ጀሚርካ ፋሕፋሕ ምባል ደኣ ዘይጽቡቕ? ንሱስ ሓቅኻ። ሓደ ሓደ ግዜ ኸኣ ምርር ይብለካ እዩ። ደሓር ከኣ ከምዚ ዝጸንሓኒ ይበልኩን። ንዕኡ መደቡ ትሕዝ ኣቢለ ኣነ ኸኣ ጉዳይ መርዓይ ክገብር እዩ ሓሳበይ ነይሩ። ጥራይ ተረጋግኡ። ኩሉ መመስመሩ ክነትሕዞ ኢና። ጫውጫው ዋዕዋዕ ምባል ፍታሕ ኣየምጽእን እዩ። ተረቢሽና እንዲና እሞ እንታይ እሞ ክንገብር? ኣንታ ዳኒ፣ እንታይ ሓሰብካ ኢኻ? ሰበይቱ ኣጥፊኡ ዝድቅስ መን ኣሎ ድዩ? ሕጂ ጥራይ በጃኻ ናብቲ ዓርክኻ ንዓናይ ውሰደኒ። ኦይ! በጃኻ ኢለካ ሰባብ እዩ። ኣብ ርእሴኻ ከይስቀለካ። ደሓን፣ ደሓን፣ ደሓን። ነዞም ከምዚኦም ኣጋጢምዎም ዘለዎም ሰባት ባዕልና ተዘይጸይርናዮም ደኣ መን ክጸሮም? ጥራይ ንዓናይ ውሰደኒ ሕጂ። እሞ ኣይትኽእሎን ኢኻ። እቲ ባህርያቱ እኳ እዩ ዘይከኣል ኮይኑ። ዳኒ ሓወይ፣ ንኽእሎም። እስኻ እኳ ክኢልካዮ ዘለኻ። ጸገም የለን። እንኳዕ ጥራይ ረኸብኩኻ እምበር፣ ንዑ ከራኽበካ እየ። እንኳዕ ጥራይ ናብ ልበይ መለስካኒ። ዳኒ ሓወይ። ሰማዕኪ። ዎ፣ የማነ ጸጋይ፣ ኣታ ብሩኽ ሰብኣይ። እምበኣር መጺኻ። ንዓ እስኪ ኮፍ በል፣ ኮፍ በል። ንዓ። ሰሓበሉ። ኣንታ ብሩኽ ሰብኣይ። ኣታ እንታይ ኢኻ ጠጠው ጠጠው ትብል ኣብዚ? ኪድ እታ ቆልዓ ጽበየካ ኣላ፣ ኪዳ። ኣታ ሰብኣይ፣ ከመይ ቀኒኻ የማነ ጸጋይ? እግዚኣብሔር ይመስገን እዮብ ወደይ፣ ከመይ ኢልካ ቀኒኻ እስኻ? ኣይ የማነ ጸጋይ፣ ወደይ ምስ በልካንስ እዚ መዓናጦይ ዝሐው ኢለኒ ትፈልጥ? ኬፍ ኣለካ ያዓኽ። ዓጽምኻ ተኽብር እዮብ ወደይ። ስቕ ኢልካ ዓጽሚ ሃብካ ደሓን። እምበር ኣነ ደኣ ኣበየናይ ኬፍ ኣለኒ ወደይ? እስከ ተረጋጋእ፣ ርግእ እስከ በል። ወይለከ። ኣይ ደቂቕ ኣይ ሰከንድ፣ ሕጂ ኸኣ ጀሚሩ። ወደይ። እዋይ፣ ስቕ ኢለ ክርእየካ ከለኹስ ኤርትራውያን ኣቦታት ተዘክረኒ። ኣቦኻ ትፈቱ ኢኻ ሓቀይ? ምፍታው ጥራይ። ኣይ እዝጊ ሂብዎ ዝቦ። ኣብዚ ዘላ ሓምሊ ኸኣ ኣደይ እንዳበለት ክትበኪ ትውዕል። እሞ የማነ ጸጋይ። ኣቤት ዝወደይ። ልኢኽካኒ ደኣ ኣይትበለኒ እምበር ንራይሞን ዘይትጽውዓለይ። ንሕና ዳሕራይ ንዕልል። ሕራይ። ሕራይ ጽውዓለይ። ተገላገልካ የማነ። ራይሞን፣ ማማ የምጻለይ። ቶም እንታይ ዘይምጻኻያ? ኣቲ ቆልዓ፣ ርሑቕ ጌሻ ኣላ ክትምለስ እያ ምሽ ኢለኪ ክትመጽእ እያ በቃ። ኮፍ በሊ። ምስ ሙሴ ኣላ ምሽ ኢለካ? ዋ፣ ኣቲ ቆልዓ ኣይተወድእኒ። ክትምለስ እያ ብለኪ ኣለኹ። በጫ ከይብለኪ ተወድእኒ። እዲኣ ኸትወድኣኪ እያ። ንዓኸ ንባባን ጸሊአኩም እየ። ስቕ ኢልኩም ክትመጽያ ክትመጽያ ጥራሕ ዲኹም ትብሉኒ። ሕማቓት፣ ኬድኩም ዘይተምጽዋ። ኣቲ ቆልዓ፣ ነዴኺ ዘጥፍኣልኪ ሰብ የለን፣ ሕራይ ዶ? ሕማቓት ገለገለ ኣይትበልና። ክትመጽያ፣ ከላስ ክትመጽያ። ቧዕ። እዚኣ ኸኣ ሽግር። ራይሞን፣ እዮብ ጽዋዕካ ኣሎ። ሕራይ። ሄለን፣ ኣረጋጊእና ሕራይ። ሄለን። ደሓን ዲኺ? ከመይ ተረጋጊኣ ዘለኺ ንኤሊመይ? ኤሊም። ሄለን፣ እዛ ቆልዓ ክሳብ ዝኾነ ዝኾነ ኣረጋጊኣ። ክትፈትወኪ ከዓ መዓት እንድያ። እኔስ ወዳት የለ። ኦ ሄለን፣ ቴንክ ዩ። ኧረ። ገዛ ደዊልካ ነይርካ ዶ? እወ፣ ደዊለ ነይረ። እሞኸ? ባባ ንእሽተይ ከም ተጸልኦ ምስ ሰማዕኹ ግን ክነግሮም ኣይደለኹን። እሞ ዓመትና እያ ደኣ ዘይትብለኒ? ባዕሉ ፈልጥ በጃኻ ኢለልካ። ባዕ፣ ካብ ልክዑ ዝሓልፍ የለን። ቅድሚ ዝኣገረ እኮ ጭንቀት ሞይትና። ጋሕ በላታ፣ ድርባይ። ንባዕልኻ ጋሕ ዘይትብል። ዋእ። እዮብ፣ ኣብ ምንታይ ከ ውዒለ ኣነ? ያላ ሕጅስ ማራ በዚሕና ይኣኽ። ባዕ። በዚሕካ ምሽ? ብጣዕሚ ማራ ኸኣ እምበር ዒፍ ኢልኒ። ገና ካልእ ተጽም። ወላ ሓንቲ ጽብየ የብለይ። እዮብ፣ እንታይ ስለ ዝበላዕኹ እዩ እዚ ኩሉ ኣደራዕ ናባይ ዝስከሞ ዘለኹ? ስምዓኒ፣ ኩሉ ናይ ህይወትካ ጾር ናባይ ኣትደርብዮ እብለካ ኣለኹ። ራይሞን ብዘይካ ንእስነት ወላ ሓንቲ ኣበሳ የብለይን ክትፈልጥ። ስቕ ተበልኩስ እንታይ ድየ ዝመስለካ ዘለኹ? ፈልጥ እየ፣ ከም ሰበይ ትሕውለለይ ነይርካ። ልዕሊኡ ግን እንታይ ኢኻ ዝጌርካለይ? እንታይ ዝገበርካለይ ነገር ኣለካ? ደሓር ከኣ ክነግረካ፣ ኣነ ከልቢ ኣይኮንኩን ኣብ ካንሸሎ ተኣሲረ ሰበይትኻ ክሕልወልካ። ዋእ! እምበኣር ደፊርካኒ። ንዓይ ንእዮብስ ከምዚ ኢልካ ክትምልሰለይ ጀሚርካ? እዮብ፣ ምድፋር ኣይኮነን። ተወዲእኒ። ሕንኩ ክበልካ ከኣ እብለካ ኣለኹ ኣነ። ስማዕ፣ ራህዋ ክንዲ ሰብ ዝኣኸለ ሰብ እያ ምስለኒ። ጉዳይካ ምስ ሰበይትኻ። ንኹሉ ግዜ ዘይፈትሖ ምስጢር የለን። ዓቕሊ ጌርካ ተጸበ እብለካ ኣለኹ። እንታይ ዝገበረ ራይሞን እዩ ኩሉ ሰብ በትን በትን ዘጓጥጠሉ? ገንዘብ ተለካ ሃየ ገዛና ንካረ። ንዓኻ ማይ ጨሎ ተሕጽበካ ንኤሌም ከኣ ይኣልያ። ካብኡ ዝሓለፈ ግን ራህዋ ውለዳ ኣይትበለኒ። ብሰንካ ከማን ሰባት ኣለኪምና ኣለና ይኣ። ዋእ። በል፣ ኣብ ዘይ ሰይጣነይ ከይተእትወኒ እልይ በለለይ። ብኸምዚ ነፍሰልካ ተኾይኑ ድላይካ ክትገብር ትኽእል ኢኻ። ኣፍቂደልካ ኣለኹ ይኣ። ኣታ ራይሞን፣ እንታይ ኢኻ ዓውዓው ትብል? እንታይ ኢኻ ኮንካ ንስኻ ኸ? ኪድ ጉዳይ መርዓኻ ግበር። ኣብዚ ምሳይ ኮንካ ምኒን ስለ ዝበልካ ዝፍታሕ ጉዳይ የለን። ዝሓወይ፣ ንዓባ ህድእ ኢልና ስነ ስርዓት ጌርና ንዘራረብ። ያ ግደፈና በጃኻ። እንታይ ገበርቲ ኢኹም ባ ንስኹም? ተሓዊልኩም ዓዲ ሰብ ከም ዘይኣተኹምስ ንዓና ካልእ ክትኾኑልና? ስምዓኒ እዮብ፣ እንታይ ግበር ኢኻ ትብለኒ ዘለኻ ንዓይ? ኣነ ድየ ኣሕሚመካ? ይስምዓኒ ዘይስምዓኒ ከይመስለካ። ኩሉ ሽግርካን ኣበሳኻን ግን ናባይ ኣይትጽዓኖ እብለካ ኣለኹ። ዳኒ ኸኣ፣ ስምዓኒ፣ ትሰምዓኒ ዶ ኣለኻ? እሰምዓካ ኣለኹ። ገይረ ገይረ ኢልካ ብዙሕ ኣይትወራዘ፣ ሓራይ? ወይ ዘይምግባር እዩ፣ ወይ ተገይርካ ኻስ ኢልካ ሓፍሓፍ ኣይትበል። ኢታ ራይሞን፣ ሎምስ ተወዲእካ ይመስለኒ። ኣታ ዒፍ ኢልና ወይ ክውድኣና፣ ከመይ ዘይውድኣና? እዚ ኸማን ተጸሚምና። መንሽንካ ዝሓወይ፣ ህድእ ኢልና ኣብ ገዛ ኣቲና ንረዳዳእ፣ በጃኹም። ኣታ ከመይ ኢልና ኢና ክንረዳዳእ? ራይሞን፣ ከምዚ ድዩ ኮይኑ እቲ መነባብሮኻ? እወ፣ ከምዚ እዩ መነባብሮይ። በቃ እሱ እዩ? በቃ፣ እወ። በጃኹም፣ ዝምልከቶን ዘይምልከቶን ክሰምዓና ጽቡቕ ኣይኮነን። እቲ ጉዳይ ነተዓባብዮ፣ ንዑ ገዛ ኣቲና ነዕልል። ግልል ኢልና ንዘራረብ፣ በጃኹም። ናይ ብሓቂ ካብ ደርሆ ዝጥዕም ሽሮ። ከመይ ደኣ? ኣርሊስ ኦንላይን ብሉጽ ዝኾነ ሽሮ፣ በርበረ፣ ቀመም፣ ጠስሚ ናይ ሓረስቶት፣ ቡን ብውሑስ ኣገባብ የምጽእን የከፋፍልን። ኣይትሸገሩ። ኩሉ ጽሬቱን ጥዕንኡን ዝተረጋገጸ ትካል ፍርያትና ብዝሰለጠ ግዜ ኣብ ደስ ዝበለኩም ቦታ ከተፍ ከም ነብለልኩም በዚ ኣጋጣሚ እዚ ክንሕብረኩም ንፈቱ። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ተወሳኺ፣ ኣብ ዝተፈላለዩ ቦታ ኤውሮጳ ዘለኹም ዓማዊልና ብዝኣዘዝኩሞ መሰረት ኣብ ገዛኹም ኣብ ውሑዳት መዓልታት ደበኽ ከም ነብለልኩም በዚ ኣጋጣሚ እዚ ከበስረኩም እፈቱ። ተወሳኺ ሓበሬታ ብፌስቡክ፣ ኢንስታግራም፣ ቲክቶክ ኣዱሊስ ኦንላይን ብምባል ፎሎ ብምግባር ዘሎ ሓበሬታ ክትወስዱ ትኽእሉ ኢኹም። ምርጫኹም ኣርሊስ ኦንላይን ፋሲካ ሽሮ ይኹን። እዞም ኣብ ስዊዘርላንድ ትርከቡ ዓማዊልና ግዜ ንምቑጣብ ኣብ ንሹል ጨንፈር ብምኽፋት ኣብ ክልተ መዓልታት ከም ዝበጽሓኩም ጌርና ኣለና። ንዝያዳ ሓበሬታን ኣድራሻን ኣብ ታሕቲ ገዲፍናልኩም ኣለና፣ ብኡ ተወከሱና። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ኣርሊስ ኦንላይን ፋሲካ ሽሮ ይኹን። ሳይሞን፣ እስከ ባዕልኻ ጀምሮ። እሞ ኣብ ቅድሜኹም ክዛረብ ቁሩብ ክብድ ይብል እሞ፣ ኣያ ንስኹም ዶ ክትዛረቡ ንቕድም? ተዛረብ ደሓን ዝወደይ። ክእለት ዘረባ ኸኣ ካብ ዓብዪ ይብሉ ካብ ንእሽተይ። ሕራይ እምበኣር ክቡራት ኣሕዋት፣ ሽግር ሓውኻ ሽግርካ፣ ሓጎስ ሓውኻ ሓጎስካ ዝብል ባህሊ የዕብየና እሞ፣ ኣብዚ ኣጋጢሙኩም ዘሎ ሽግር፣ ዓቕመይ ዝፈቐዶ ፍቓደኛታት እንተ ደኣ ኮንኩም ክሕግዝ ከኣ ድልው ኣለኹ። ኣሜን ዝወደይ፣ ከማኻ ኣብዝሑ። የማነ ጸጋይ። ኣቤት እዮብ ወደይ። ኣወዳእዮ እንዶ። ሕራይ ሕራይ እዮብ ወደይ፣ ውዕየ ዶ? ሓንሳብ ጽን ኢልኩም ኣወድኡኒ። ደሓን ወዲ እኮ እየ ዝብለካ ዘለኹ፣ ውድእ ውድእ ኣብሎ። ኣንታ ዘይተውጽኡልና ኢኹም እዚ ሰብኣይ እዚ፣ በየን እዩ መጺእና? ዋታ እንታይ ኢና ጌርናካ? እሞ ክንገድፎ ዶ እዚ ዘረባ? ቀጽል ወደይ ሳይሞን። ስነ ስርዓት ግበሩ በጃኹም። ዘይወዲ ኢና ዝበልና ካልእ እንታይ ደልና? ባባ የማነ፣ ሱቕ ዘይትብል፣ ዘይሰምዕ ሰብኣይ። ሕራይ እዛ ጓለይ፣ ሕራይ ስቅ ክብል እየ። ዝኾነ ሽግር የጋጥም እዩ። ነናቱ መፍትሒ ድማ ኣለዎ። ናብ ሕጊ ትኸይድ፣ ሰባት ተማኽር፣ ሽዑ ድማ ይቐለልካ። ከም ዝርእየኩም ዘለኹ ግን ኣብ ጨቕጨቕን ነንሕድኩም ኣብ ምውንጃል ኢኹም ጸኒሕኩም። ኣየናይ ጨቕጨቕ ክትብሎ? ምብላዕ እዩ ተሪፍና እምበር። ደሓን ኣያ። ቀዳማይ ነገር፣ ክንድዚ ዝኣክል ጉዳይ ሒዝኩም ኣብዚ ሆቴል ጫቕጫቕ ክትብሉ ጽቡቕ ኣይኮነን። ነዛ ቆልዓ ክንጎድኣ ኣለና። ትርእይዋ ኣለኹም፣ ኣብ መንጎ ተቐርቂራ። ስለዚ ካብ ነዚ ጫቕጫቕ ትሰምዕ ኣእምሮኣ ትናወጽ፣ ምስ ቀረባ ቤተሰብ እንተትጸንሕ ዝሓሸ ኮይኑ ይስምዓኒ። ምኽንያቱ ዘድልን ዘየድልን ንኣእምሮኣ ዘናውጽ ነገራት ክትሰምዕ ኣብዚ ጽቡቕ ኣይኮነን። ማዕረ ክንደይ ትጉዳእ ኣላ ነስተውዕለሉ በጃኹም። ካልእ ክብለኩም ዝደሊ፣ እዚ ዓዲ ጽቡቕ ጌርና ስለ ንፈልጦ፣ ንፈልጦም ሰባት ከኣ ስለ ዘለውና፣ እዚ ጉዳይ ረጊእናን ሃዲእናን ክንፈትሖ ኢና። ንፉዕ ዝወደይ። ግን ኤሊም ከኔ ጋር ብትሆን ምን ችግር አለው? እንታይ ጸገም ክህልዎ ደኣ ጓልኪ እንድያ። ደሓር ከኣ ንሄለን ኣነ እየ ዝፈልጣ። ኤሊም ካልኣይቲ ጓላ እያ። ኣታ ሰብኣይ፣ ስነ ስርዓት ግበር ከይትድፈር። ጓለይ ኔቨር ኤቨር ምሳይ እያ። ናይ ብሓቂ ሄለን፣ ንዓኺ ብፍጹም ስለ ዘይኣምነኪ፣ ኤሊም ብፍጹም ምሳኺ ትኸይድን እያ። ኣንታ ስቕ በል ከኣ ራይሞን ከኣ ስቕ ኢልካ ፈሳዊ። ኣታ ሰብኣይ፣ ሱቕ በል፣ ከይትድፈር። ኣብ ጉዳይና ወላ ሓደ ዝምልከቶ የለን። ኣይምልከተካን ይብለካ ኣለኹ። ስቕ። ተዘይትኾን ደኣ ከመይ ጌርካ ንዓ ኣብ ጉዳይና እቶ ኢልካ ለሚንካ ኣብዚ ምጺእኻኒ? ኣታ ኺድ ያኺ ሱቕ በል ያኺ። ባዕ፣ ዘይከወድኣካ እዩ። ሓንሳብ፣ ሓንሳብ። ራይሞን፣ ባባ የማነ፣ ሓንሳብ እሞ ኮፍ በሉ፣ ኮፍ ኢልና ዘይንረዳዳእ። ኤሊም ጓለይ፣ እስከ ከይፈራሕኪ፣ ካብዞም ኣብዚ ዘለና ኩላትና፣ ምስ መን ክትቅንዪ ትደልዪ? ምስ ማማ ሄለን ይሕሸኒ። ባባ ንራይሞን ጸሊእዮም እዩ። ዳኒ ግን ብሩኽ እዩ። ርኢኹም? ካብ ዝፈራሕናዮ ኣይወጸናን። እዛ ቆልዓ እዚኣ ብጋዕ ገልጠም፣ ብጫቕጫቕ፣ ኣብ ኣእምሮኣ ዘይሃስስ በሰላ ንገድፈላ ኣለና። ናትና ጥራይ ክንሰምዕ የብልናን። ነዛ ቆልዓ ከኣ ክንሰምዓ ይግብኣና እዩ። ስለዚ ዋላ እኳ ንሄለን ጽቡቕ ገይረ ዝፈልጣ እንተዘይኮንኩ፣ ብናተይ ሓላፍነት ግን ነዛ ቆልዓ እዚኣ ክንብል ምስኣ ተትቕኒ ዝሓሸ ምኾነ እብል። ስለዚ ጽን ኢልኩም ስለ ዝሰማዕኩምኒ ብልቢ እየ ዘመስግን። የቐንየለይ። እንጀራ እስኪ ብላዕ። እኛም እናመሰግናለን። ነይ ኤልሚዬ በቃ። ልብስሽ የት ነው? ተዓወት ኢለካ። ንፉዕ ኢኻ። ኣታ ሓዝዎ እቱም ደቂ፣ ሓዝዎ ጽቡቅ ጌርኩም ዝበሉ። ኣታ ሕጂ ኸኣ ነዚ ሓዝዎ ብለና ኣሎ። ዋ፣ ኣቦይ ሓዝዎ። በቃ እሳያ ታቓልካ። ሓዝዎ ጥራይ ጽቡቅ ጌርኩም ኢለኩም ኣለኹ። ዋ። እንታይ ኢኻ ንስኻ? ዋ። እንታይ ኢኻ ንጓል እንታይ ምስልካ ኢኻ ንኻልእ ሰብ ትህባ? ተረጋጋእ። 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 ኮፍ በል፣ ተረጋጋእ።